كما تمسيوز خبركم تخطاتلتين لومي عربي 4 حملة تدالو زينا وشتن وصان حيزنا لكم قريبنا لنا كتكاتلنا بخبر زعدم بيترس منقص أرسل زينا وفري تمهارون المعات عامة تمرتي 2024-2025 دمت الصوني شوعات حملة كجماريو أبنتاوين حارستوتن كيلاتات حرشان نوزبا سجنيتي عبد مدبر مرايا بحرية وحرشا عودتا كايدوم كنا ودابتات حمامة زبادو بوعوع منفس عبد مندفرات زازيمو بريزيدنت روسيا فلاديمير بوتين بريزيدنت أمريكا دونالد ترامب ناي تليفون زربا كايدوم جبتي عبد وشمت غازان ناقد زخي زلو كنتات المفتاح محبر سبع عالم حلاف النطق وست سويعة تشاينا جرمانن شامنا زوريا استراتيجيكاوي زيت دبلوماسن تصطان اكايدن وفرت مهارون المعات عامة تمرتي 2024-2025 بدرجة هاجر كاب زمت صوني شوعات حملن 4 معلتات كقصليو وكيل إيرينا يوناتان يعبيو نزدالو وصطاب ميكائيل حدقو كقربيو نايلو معمت وفري تمهارون المعات كاب صوني شوعات حملك 76 حاسة أب من هاجر ككاد مغانو أب ميس تمرتي دايركتور نايت وفري آتو فتوي ولدقرقس نيرينا بز هابوك ألم عتت قريتهم أوزين مبيع 27 جيزيو أبل علمي 50 نقطات الزكار وفري 41 دك أنسيو زركبو ماستاس 3 شح تمهارون كساب حد الشح زوجحو ممهران سمويات عنان كيلاتات حرشان كساتو فيهم أستاس 3 شح تمهارين كساتو حد شح ممهران كيلاتات مقاب حمدن ماين مقرابنكا أوهاتن حلفتن وطان كالو زغطري زغريو خلنا حجين أب 3 حد شح قسو زخيز الغطري ناي ممهران ناي تمهارون كابز قصر زي خليه خلنا تي 4 حد ميتاوت ناي دكناستي ناي ديكي انسي ناستات 4 معلتي كابسوني سقاب قدام كابس 10 سقاب 10 تخلته ابزلو غيزي نفس وكب سمهاراي استوهابو عمام متنسرح سريعو ذركو الغيزي كوني زي غيزي لو زلنا كابس 10 سقاب 10 تخلته أب سرح تتصميدهم وعلو مال زي كونه زوابهم مدب سرح أصافيفهم أبزغون ساعات سرعون وديهم كمل نجازهم كمل لسوا يخلوا يوم مالتي 95 ميتات كوفارو أب معقاب حمدن ماين مجرب مقعات نفلسطات زغون قرا قدي مسرحن مصقانن قناتاو زالاتاتن كترتاتن صريتاويت تمرتن كبابيون ممدمار ناي حمد صرغياتاتن اتوم 5 ميتات دوما ابسمرا كرنن مندفران اب نطفتات مخبار حقتات ترافيكن مصفاف سنداتن كم زساتوفو اوتو فتوي افريطوم مدب سرحنا بزوبو تتحيز زلو معقاب حمدن ماين مغرابيني كابزي حزنا زلنا قطري 93.5% معقاب حمدن ماين مغرابن واسا خلو وحل قطري توحل قطري نبزلنا حجي كما متحبار مس بوليس ترافيك زغي سرحلو وزقاسنا دهنت ترافيك مسمر اب اسمرا اب كرن اب لقام زمانات مندفرا كرن كايديو بزي كذا وهل زول قطري حدا ميت زغونكا اب سندا مرمر سنداد كتصاففو زمدو تمهارلو بزي كاون وصاي ግን كل سرحنا امعق محمد الماين مقرب المخالن بزمسرت لعل 1.4 مليون فلس زغون غورا غد كدالو حسات 1.3 مليون فلسات كتكل 1100 كيلومتر حدش قناتاو زالاتاتن لعلي 41 متر كوبو كترتاتن كسرح كمون 630 كيلومتر قناتاو زالاتاتن اسات 24 متر كوبو كترتاتن كتصغنيو دايركتور وفري تمهارون لمعاتاتو فتوي ولد قرقيس اب موداتا اتي سراح كابسوني كساب قدام كاب ساعة 8 نغو كساب فرق معلتي نربع معاتات كم زكاد بمنصار ولدي ندقون كتبابعو مرحت مدب دما غوبو مكتالن مقوصارن كغبرو تلابيوم وهدات كللو تحقاس كللو
ممهران عليتي تمهرق علي لهم مراحت خيلاتات نايتي عقاب حمد ماي مقرابن كمرح لهم كتوابع لهم الزم دحري بحابر كنسرع كيلنا نتيجه إلنا زلنا حدنت ب 4 مليون فلسي كنتاكل غدا غديخم كعت زصقان كتريتات حدش كتريتاتن كنسرح ندير كوينا قصري زي كنا نصوح زلنا نزغصري زي نصوحو زلنا عندنا زلنا خنا تكبر وهدتنا كنسمر تي ناوتي زي مسارح ناوتي ماعتو زبال بزوبا درجة يتقرب منيستر تمرتي قلبتنا يتمهرون ممهرانون أواهدو أم نقطة سراح يبصح مالتي أو أبتي نقطة سراح زمن كتم أكلات قالوا بعد سلطان هبت قرب إنساز قدام قالوا منيستر حرشة قالوا منيستر مريت ما هنا كابن قالوا ولا يتعنون قدام عندكم هم منيستر يتعنا له بزوبا درجة زي كلهم زيهم أتوهايهم أبتي نقطة سراح زدل مسارحتاتنا مقرام حلاف نسكم مالتي ኩነታት ክሊማ ኣብ ግምት ብምታው እቲ ወፍሪ ኣብ ዞባታት ደቡባውን ሰሜናውን ቀይሕ ባሕሪ ካብ ቀዳማይ ሰሙን ናይ ወርሒ ሰነ ጀሚሩ ይካየድ ከም ዘሎ ዝፍለጥ እዩ። ኣብነታውያን ሓረስቶትን ክኢላታት ሕርሻን ዞባ ሰገነይቲ ኣብ መደበር መርኣያ ባህርያዊ ሕርሻ ዑደት ኣካይዶም ህዝባዊ ርክባት ሚኒስትር ሕርሻ ዝለኣኾ ዜናዊ ጸብጻብ ኣሎ። ዳናይት ገብሪ ህይወት ከተቕርበያ منيستر حرشا بخلت حملة 2025 نأستاسوس أبنتاوين حروستوتن وكلت حروستوتن كمون نحلفتن كإلاتاتن حرشان أزوبا سجنيتي عودت أب مدبر مرأيا بهرا وحرشا أخرى وديبهم اتعلاما من لو وقت مكرو كإلاتاتن أبنتاوين حروستوتن أو هجن بهراون أقباب حرشا بحفشا أب بهرا ودق عند أربع عندما بفلاي من بارو جنفر هزباو ركبات أفليتهم اتعودتنا حروستوت أزيو حجازن مهارن كم زنبرون حالا في بيت أفت حرشان أزوبا سجنيتي أتو إياسو أسفا وقاليتهم حرستت بوغنو منيستر حرشا عامتاتهم نمبرخن رديتهم نمسفحن بزود بوزول مدبات تمكرو من ندفتاتهم إنا معبلا نخغيد لعل ترايتس أوت كم زول حبيرهم ننا بوتو مستمهسون زقسم وفلتات تمكرون نامزانهم حرستت كم حلال فو مخانهم بمرقاقات كم زعينة عودات كدفا قالو تلابيهم أكايد سرح مدبر بهريا وحرشا أخريا أتو ميكيل مدهاني أتوم أبنتاوين حرستتنا أتراغما بهريا وحرشا زحقز فلتات كم زرخبو بمحبار قبراو سرحات كايدون نحارستو تمكروم ككافلون أزخاخيروم أبتي عدد تساتفو كإلاتات بوجدهم مهاري كم زنبر بمحبار كاب زنبرون كل حسابا وردي زتفلي قبراو تمرت كم زقصوم عبيرهم مدبر مرأيا بهريا وحرشة أخريا أب زوبا ما أكلن زوبا أخريا زتدكونو خوينو وهود بهريا وحرشة لمعت يسلاسل ቤት ጽሕፈት ህግደፍ ዞባ ጋሽ ባርካ ኣፍራይነት ዜጋታት ብሓፈሻ ኣብ ጉጅለታት ህግደፍን ካልኦት ኣካላት መንግስትን ዝነጥፉ መንስያትን ሰራሕተኛታትን ድማ ብፍላይ ንምዕባይ ዝዓለመ ስልጠና ማሕበራዊ ስነፍልጠት ካብ 23 ሰነ ክሳብ 2 ሓምለ ኣብ ባሮንቱ ወዲቡ ኣብዚ ብውሽጣዊ ዓቕሚ ዞባ ዝተወደበ ስልጠና ካብ 16 ዞባታት ዝተዋፁ 68 ደቂ ኣንስትዮ ዝርከቦም 139 ሰራሕተኛታትን ኣባላት ጉጅለታት ህዝብን ተሳቲፎም حلفي بوليتيكا وقديات هجدف أبتي زبا أتو أحمد طاهر اتي سلطنا مبعتاو سنة حساب بوليتيكا أدلاين نتن قدن ودابة تاريخ حزبي إرترا كابت انتي كسابنا تسنت هاجراو تشارتر ودباو سرعاتن مساقاقر قوامن هاجراو نتن حيمانتاو رفن نتن سعبيناتن كمون ترى من سنتن دكانستيان عب مخاتن لمعاتن زبلا أرستاذ زتقال المنبار قليتون صحفي قدف أبزوا قاشبار كان باسادر محمد علي جابر بوغنو السلطنة بدرجة زواز تودبه نايفل ما كم زخانة بمتكاس ودباون بوليتيكاون عمامات أب محيال زهلو أبركتو بقليل كم زيت أمتها جنزيبون أبتقات عمي عزازي إزي معراب برغادير جنرال إيوب فساهيه تمكرو كادرتات أب بوليتيكاون عدكاون كالسي حزبي إرتران هلو مدرخات نعملكيتو مبريه دحر مهاب تساتفتين علامات السلطنة بعمق التجنزيبهم نهزبن هاجرن زربح كنوع سنة حساب أب مسرات تتقامنت تكالات محبرة أو قلقلوت أب مسفح كمون لمعتاو مدبات أب مدنفع مريح تراكت أوتو الزخاخيرون إذا كم زيلم كله سلطنتي ولنتاوي لقصدم كم زكايدو وكيل إيرينا حبيرون بدرجة أنه زبا توديبون لعلي سلسة وارح زغط سلك أنا ودابيتا تعمامت زبادو بدرجة زبا من دفرة بستقايدة وددرات بوعوع منفس تزازيمو وكيل إيرينا زرعي برهانن زدالو تصبصب أبراهام عند برهان كغربايو
ሃማማቲ ዞባ ደቡብ ካብ 10 መጋቢት ጀሚሩ ኣብ 12 ዞባታት ከካይዶ ጸንሐ ፍልጠት ጠቀስ ስነ-ጥበባውን ስፖርታውን ውድድራት ዘጠቃልል ቅነ ውዳበታት ካብ 28 ሰነ ክሳብ 2 ሐምለ ብደረጃ ዞባ ኣብ መደፈራ ብዝተኻየደ ውድድራት ተዛዚሙ ኣብዚ ዕጥቅና ንቕሓት ዕላማና ዘላቐ ልምዓት ብዝብል ቴማ ንልዕሊ 3 ኣዋርሕ ዝቐጸለ መደብ ብጠቕላላ 2196 ደቂ ኣንስትዮ ዝርከብኦም 7139 መንእሰያትን ተማሃሮን ተወዳደርቲ ኮይኖም ክቐርቡ ከለዉ ልዕሊ 19000 መንእሰያት ድማ ብደረጃ ተሳታፍነት ተኸታቲሎምዎ ሓላፈ ሃማማቲ ዞባ ደቡብ ኣቶ ግርማይ ገብሩ ብደረጃ ዞባ ኣብ ዝተኻየደ ዛዛመ ውድድር ካብ ንዞባታት ተጻርዮም ዝሓለፉ 420 መንእሰያትን ተማሃሮን ኣብ ዓውድታት ምህዞን ሰንዓን ቅብኣ ሓፈሻዊ ፍልጠት ያታው ትልሂት ድግማ ደርፍን ግጥምን ከምኡን ያታውን ዘመናውን ጽባቐ ኣብ ዘጠቃልል መደባት ተሳቲፎም ተወዳዳሪ ብቕዓት ከም ዘርአዩ ብምጥቃስ እቲ ቀንዲ ዕላማ መንእሰያት ተመክሮ ክለዋወጡን ብመንገዲ ስነ-ጥበብ ሰውራውን ሕብረተሰባውን ክብርታት ከሰጋግሩን ከም ዝኾነ ኣረዲዩ ኣብ ወንበር ሃገራዊ ማሕበር መንእሰያትን ተማሃሮን ኤርትራ ኣቶ ሳልሕ አሕመድን ብወገኑ እቲ ቅነ ነቲ ዓመት ሙሉእ ብስሩዕ ዝስራሓሉ መደባት ብጥርኑፍ መልክዕ ኣጉሊሑ ዘርአየን ዕቑር ዓቕሚ መንእሰያት ዝተጸባርቐሉን ኮይኑ ከም ዝረኸቦ ገሊጹ ኣመሓዳር ዞባ ደቡብ ኣቶ ሃብታብ ተስፋጽን ድማ እቲ ቅነ ልዑል ጥበብ መንእሰያትን ተማሃሮን ዝጎልሓሉ ምንባሩ ብምጥቃስ ምምሕዳር ዞባ ኩልንትናዊ ምድጋፍ ከም ዝገብር ኣረጋጊጹ ኣብ መወዳእታ ብውልቅን ብደረጃን ንኡዞባን ዝተዓወቱ ሽልማት ክዕደል ከሎ ጎብለል ዝኾነት ንኡዞባ ሰንዓፈ ድማ ዓባይ ዋንጫን 10,000 ናቕፋን ተሸሊማ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ፕሬዚደንት ሩሲያ ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕን ትማሊ 3 ሐምለ ናይ ቴሌፎን ዝርርብ ኣካይዶም እቲ ንኣሳት 1 ሰዓት ዝቐጸለ ዝርርብ ኣብ ምዕባለታት ዲፕሎማስያዊ ዝምድና ሩስያን ኣሜሪካን ከምኡን ኣብ ጉዳይ ኩናት ዩክሬንን ኣብ ማእከላይ ምብራቕ ዘሎ ዘይርጉእ ኩነታትን ዘተኮረ ምንባሩ ቤት ጽሕፈት ክሬምሊን ኣፍሊጡ ፕሬዚደንት ሩሲያ ቭላድሚር ፑቲን ሃገሩ ካብ ዩክሬን ዝመጻ ስጋኣትን ጠንቂ ናይቲ ንልዕሊ 3 ዓመት ዝቐጸለ ግጭትን ንምውጋድ ከም ትሰርሕ ኣቢሩ ብዘይካዚ ሩስያ ንሳልሳይ ዙርያ ዝርብ ምስ ዩክሬን ድልውቲ ከም ዘላ ኣረጋጊጹ ፕሬዚደንት ዶናልድ ትራምፕ ወገኑ ኣብቲ ናይ ቴሌፎን ዝርብ ኣብ ጉዳይ ኩናት ዩክሬን ዝኾነ ምዕባለ ከም ዘይተመዝገበ ገሊጹ እዚ ከምዚ ኢሉ እንከሎ ፕሬዚደንት ትራምፕን ፕሬዚደንት ፑቲንን ኣብ ጉዳይ ንክሬሳዊ መደባት ኢራን ከም ተዘራረቡ እውን ተቃሊሑ ክልቲኦም መራሕቲ ነዚ ናይ ሕጂ ደሚርካ ኣብዚ ዓመት እዚ ጥራይ 6 ግዜ ናይ ቴሌፎን ዝርብ ከም ዘካየዱ ጸብጸባት ይሕብሩ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ እስራኤል ኣብ ልዕሊ ወሽመጥ ጋዛን ምዕራባዊ ገማግምን ትፍጽሞ ዘላ መጥቃዕቲ ደው ክብል ብምጽዋዕ ነቲ እናገደደ ዝኸይድ ዘሎ ኩነታት ንምፍታሕ ማሕበረሰብ ዓለም ሓላፍነቱ ክወስድ ኣተሓሳሲቡ ሚኒስተር በድር ዓብደልዓጢ ነዚ ጻውዒት ዘቕረበ ትማሊ 3 ሐምለ ምስ ሚኒስተር ጉዳያት ወጻኢ ፈረንሳ ዣን ኖኤል ባሮት ብዛዕባ ኩነታት ወሽመጥ ጋዛን ምዕራባዊ ገማግምን ከምኡን ግጭት እስራኤልን ኢራንን ኣብ ዝገበሮ ናይ ቴሌፎን ዝርርብ እዩ ግብጺ ኣብ ወሽመጥ ጋዛ ተኹሲ ደው ንኽብል ወሓዚ ሰብኣዊ ረድኤት ንኽረጋገጽን ንዳግመ ህንጸት ናይቲ ወሽመጥ ዝምልከት ኣህጉራዊ ዋዕላ ንምድላውን እትገብሮ ዘላ ቀጻሊ ጻዕሪ ንሚኒስተር ጉዳያት ወጻኢ ፈረንሳ መብርሂ ዝሃበ ሚኒስተር ዓብደልዓጢ ኣብ ምዕራባዊ ገማግም ብእስራኤል ዝካየድ መጥቃዕትታት ማእሰርትን ምስፍሕፋሕ ዘይሕጋዊ ሰፈራታትን እናገደደ ይመጽእ ከም ዘሎ ኣጠንቂቑ ግብጺ ፍታሕ ክልተ ሃገራትን ምምስራት ምብራቃዊ ኢየሩሳሌም ርእሰ ከተማ ሃገረ ፍልስጤምን እቲ እንኮ ፍታሕ ናይቲ ኣብ ማእከላይ ምብራቅ ዘሎ ቅልውላዊ ኢላ ከም ተኣምን እውን ደጊሙ ኣረጋጊጹ መንግስቲ ግብጺ ብክልተ ሐምለ እውን ነቲ 15 ኣባላት ካቢነ ሚኒስተራት እስራኤል ምዕራባዊ ገማግም ቅድሚ ምዛም ናይ ዝወርሒ እዚ ናብ እስራኤል ክጽምበር ብደብዳቤ ናብ ቀዳማይ ሚኒስተር ቤንጃሚን ነታንያሁ ዘቕረቦ ጻውዒት ብትሪ ከም ዝኾነኖ ዝፍለጥ እዩ ሚኒስተር ፍትሒ እስራኤል ያሪቭ ሌቪን ብወገኑ ከምዚ ዓይነት ጻውዒት ኣህጉራዊ ሕጊ ዝጥሕስን መሰል ርእሰ ውሳነ ህዝቢ ፍልስጤም ዘማህምንን ምዃን ብምግላጽ ከም ተቃውሞ እዩ ዝሕበር ዘሎ እስራኤል ካብ መወዳእታ 2023 ኣብ ወሽመጥ ጋዛ ተካይዶ ብዘላ ደብዳብ ኣስታት 57,000 ሰላማውያን ሰባት ክቐተሉ ከለዉ ልዕሊ 130,000 ቆሲሎም መላ ህዝቢ እቲ ወሽመጥ ድማ ከም ተመዛበለ ጸብጻባት ይሕብሩ ህዝባዊት ሪፐብሊክ ቻይናን ጀርመንን ትማሊ 3 ሐምለ ሻምናይ ዙርያ ስትራቴጂካዊ ዘተ ዲፕሎማሲን ጸጥታን ኣካይደን ሚኒስተር ጉዳያት ወጻኢ ቻይና ዋንግ ዩ ጽቡቕ ዝምድና ሃገሩን ጀርመንን ንሓፈሻዊ ወታዊ ምዕባለ ዝምድና ቻይናን ኤውሮጳዊ ሕብረትን ዝድርኽ ጥራይ ዘይኮነ ንዓለማዊ ምርግጋእን ምዕባለን ኣገዳስነት ከም ዘለዎ ገሊጹ
ቻይናን ጀርመንን ሓድሕዳዊ ምትእምማን ዳግማይ ንምምዕባል ምትሕባር ዝያዳ ንምልላልን ክልታዊ ዝምድናታት ንምዕማቕን ክሰርሓ ከም ዝግባእ ሚኒስተር ዋንግ ዩ ብተወሳኺ ኣተሓሳሲቡ ቻይና ምስ ጀርመን ዘለዋ ዝምድና ኣብ ዲፕሎማሲያ ፍሉይ ቦታ ከም ዘለዎ ዝሓበረ ሚኒስተር ዋንግ ሓድሽ መንግስቲ ጀርመን ዝምድኑ ምስ ቻይና ንምምዕባል ንዘሎ እወታውን ርትዓውን ኣተሓሳስባ ሞጊሱ ሚኒስተር ጉዳያት ወፃኢ ጀርመን ዮሃን ዋዶፉል ብወገኑ ኣብዚ ቅልውላዋትን ብድሆታትን ዝመልኦ መድረኽ ጀርመንን ቻይናን ጥቡቕ ዝምድናን ምውሃድን ከካይዳ ኣገዳሲ ምዃኑ ብምጥቃስ ሃገሩ ምስ ቻይና ዘለዋ ምትሕብባር ንምሕያል ድልውቲ ከም ዘላ ነፂሩ ቻይና ኣብ ሰደድ ብርቂ ማዕድናት ዘጽንዓቶ እገዳ ንምልዓል ክትሰርሕ ዘተሓሳሰበ ሚኒስተር ዋዶፉል መንግስቲ ጀርመን ንፖሊሲ ሓንቲ ቻይና ዘለዎ ጽኑዕ ደገፍ ደጊሙ ኣረጋጊጹ እዚ ከምዚል እንከሎ ክልቲኦም ሚኒስተራት ብጉዳይ ኩናት ዩክሬን ኒውክሌሳዊ መደባት ኢራንን ኩነታት ማእከላይ ምብራቕን ድሕሪ ምዝታይ ግጭታትን ዘይምርዳእን ብሰላማዊ መንገዲ ንምፍታሕ ክሰርሑ ተሰማሚዖም ኣብ ሰሜናዊ ናይጄርያ ብዝተኻየደ ክልተ ሽበራዊ መጥቃዕታት ብውሕዱ 28 ሰባት ከም ተቐትሉ ንሰመዚ ፀጥታ ሃገር ብምጥቃስ ማዕከናት ዜና ቃሊሐን በቲ መጥቃዕቲ ሩስያ ዝርከቦም 20 ከም ዝቆሰሉ እቶም ሰመዚ ብተወሳኺ ገሊፆም ግዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ኣብ ሰሜናዊ ምብራቕ ናይጄርያ ካብ 2009 ጀሚሩ ብዝካየድ ዘሎ ሽበራዊ መጥቃዕትታት ልዕሊ 40,000 ሰባት ክቕተሉ እንከለዉ ልዕሊ 2 ሚልዮን ከም ተመዛበሉ ፀብፀባት ይጠቕሱ ብሰንኪ ሽበራዊ ተርእዮታት ሰሜናዊ ናይጄርያ ኣብ ፀጥታዊ ቅልውላው ተሸሚሙ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ ኣሜሪካ ንፖሊሲ ሓንቲ ቻይና ከተኸብርን ኣህጉራዊ ሕግን መሰረታዊ መትከላት ኣህጉራዊ ዝምድናታትን ክትምእዘዝን ህዝባዊት ሪፐብሊክ ቻይና ፀዊዓ መንግስቲ ቻይና ነዚ ዝገለጸ ድሕርቲ ባይቶ ኣሜሪካ ማለት ኮንግረስ ደሴት ታይዋን ናብ ኣህጉራዊ ማዕከን ገንዘብ ማለት IMF ንኽትፅምበር ዝድግፍ ሕጊ ምጽደቑ እዩ ኣፈኛ ሚኒስትር ጉዳያት ወፃኢ ቻይና ትማሊ 3 ሐምለ ኣብ ዝሃበቶ መግለጺ ደሴት ታይዋን ዘይትንጸል ኣካል ቻይና ከም ዝኾነት ብምሕባር መንግስቲ ህዝባዊት ሪፐብሊክ ቻይና ድማ ንመላእ ቻይና ዝውክል እንኮ ሕጋዊ ኣካል ከም ዝኾና ነጺራ ደሴት ታይዋን ኣብ ውድብ ሕብራት ሃገራት ወይ ካልኦት ኣህጉራውያን ትካላት ክትሳተፍ መሰረት ይኹን መሰል ከም ዘይብላ ኣባልነት ናይተን ውድባትን ትካላትን ድማ ኣብ ላዕለዋውያን ሃገራት ዝተሓጽረ ምዃኑ እታ ኣፈኛ ብተወሳኺ ሓቢራ ብዘይካዚ ኣሜሪካ ጉዳይ ደሴት ታይዋን ተጠቒማ ኣብ ውሽጣዊ ጉዳያት ኢዳ ካብ ምእታውን ነታ ደሴት ናይ ምንጻል ጥሙሕ ንዘለዎም ወገናት ጌጋ መልእኽቲ ካብ ምትሕልላፍ ክትቁጠብና ተሓሳሲቡ ኣሜሪካ ኣብ ጉዳይ ደሴት ታይዋን እትገብሮ ዘላ ምትእታው ምስጋር ቀይሕ መስመር ምዃኑ ቻይና ብተደጋጋሚ ከተጠንቅቕ ምጽንሓ ዝፍለጥ እዩ ቻይና ከም መልሰ ግብሪ ናይቲ ኣሜሪካ ምስ ደሴት ታይዋን ዘለዋ ዝምድናታት ንምድላል ተካይዶ ዘላ ምንቅስቓስ ኣብ ወሽመጥ ታይዋን እትገብሮ ወተሃደራዊ ልምምዳት ብዓይነትን ዓቐንን ወሲኻትሉ ከም ዘላ እዩ ዝግለጽ ቻይና ኣድላይ ምዝኸውን ሓይሊ ብምጥቃም ነታ ኣካላ ዝኾነ ደሴት ታይዋን ንምቁፅጻር ድሕር ከም ዘይትብልያ ብተደጋጋሚ ከተጠንቅቕ ጸኒዓ ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ ማዓስከር ንሴኔጋል ኣረኪባ ኤምባሲ ፈረንሳ ኣብ ዘውፅኦ መግለጺ ካብ 1960 ከም ማእከል መራኸቢታት ኮይኑ ከገልግል ዝጸንሐ ካብ ከተማ ዳካር ኣስታት 25 ኪሎ ሜትር ንሸነኽ ደቡባዊ ምብራቕ ርሒቑ ዝርከብ ማዓስከር ብወግዒ ንሰመዚ ሴኔጋል ከም ተረከበ ሓቢሩ ኣብ ሴኔጋል 5 ወተሃደራዊ ማዓስከራት ደኪና ዝጸንሐት ፈረንሳ ኣብ መጋቢትን ጉንቦትን ናይ ዝዓመት እውን ኣብ ከተማ ዳካር ንዝርከብ 3 ማዓስከራት ንመንግስቲ ሴኔጋል ከም ዘረከበት ፀብፀባት ይጠቕሱ ተሪፉ ዘሎ እንኮ ማዓስከር ኣብ መወዳእታ ወርሒ ሓምለ ናብ ሴኔጋል ክርከብ መደብ ከም ዘሎ ሰበስልጣን ፈረንሳ ይገልጹ እዚ ናይ ምርኽኻብ መስርሕ ኣካልቲ ፈረንሳ ሰራዊታ ካብታ ምዕራብ ኣፍሪካዊት ሃገር ጠቕሊላ ከተውፅእ ኣብ ፈለማ 2025 ዝተበፅሐ ስምምዕ እዩ መንግስቲ ሴኔጋል ኣብ መሬቱ ግዳማዊ ሰራዊት ከም ዘየድሊ ብምጥቃሲ ሰራዊት ፈረንሳ ክወፅእ ወሲኑ ዘሎ ፈረንሳ ኣብ ሴኔጋል 350 ወተሃደራት ኣዋፊራ ምጽናሓ ፀብፀባት ይረድኡ ኣብ ዝሓለፈ ቀረባ ዓመታት ማሊ ቡርኪና ፋሶ ኒጀር ጫድን ኣይቬሪ ኮስትን ዝርከበን ሓያሎ ሃገራት ኣፍሪቃ ሰራዊት ፈረንሳ ካብ መሬተን ክወፅእ ከም ዝኣዘዛ ፀብፀባት ይሕብሩ ኮሚሽን ኤውሮጳዊ ሕብረት መጠን ትፋእ ካርቦን ክሳብ 2040 ዓ.ም ብ9 ሚእታዊት ንምንካይ ዝዓለመ እማመ ኣቕሪቡ እቲ መደብ ኣብ ልዕሊ ኢንዱስትሪታት ኤውሮጳ ክፍጠር ዝኽእል ጸቕጢ ንምቅላል እውን ሓድሽ ናይ ተዓጻጻፍነት ስጉምትታት ዘጠቓልል ከም ዝኾነ እዩ ዝግለጽ ዘሎ ብመሰረት ልሙድ ሕጋዊ ኣገባብ እቲ እማመ ናብ ባይቶ ኤውሮጳን ቤት ምኽሪ ኤውሮጳዊ ሕብረትን ቀሪቡ ክጸድቕ እዩ ይኹን እምበር 3 ሚእታዊት ናይቲ ውጥን ካብቲ ሕብረት ወፃኢ ብዝኾና ካልኦት ሃገራት ዝረጋገጽ ብምዃኑ ካብ ሓያሎ ተጣበቕቲ ክሊማ ኤውሮጳ ነቐፌታ ይመጽ ኣሎ
ኮሚሽን ኤውሮጳዊ ሕብረት ኣብ ወርሒ ለካቲት 2024 ተመሳሳሊ እማም እኳ ኣቕሪቡ እንተነበረ ኢንዱስትሪታት ሓያሎ ኣባል ሃገራት ነቲ 900ታዊት ናይ ምንካይ መደብ ዘይክውነታዊ ክብላ ከም ተቃወሞ እዩ ዝግለጽ ቀንዲ ጠንቂ ትፋ በከልቲ ጋዛት ኮይነን ዘለዋ ብቁጠባ ዝማዕበላ ሃገራት ነቲ ተርእዮ ንምግታም መደባት ካብ ምውፃእን ስምምዓት ካብ ምኽታምን ሓሊፈን ኣብ ትግባርኡ ከምቲ ዝድለ ክነጥፋ ከም ዘይጸንሓ ጸብጸባት ይረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ወፍሪ ተማሃሮ ንልምዓት ዓመተ ትምህርቲ 2024-2025 ዝመጽእ ሶኒ 7 ሓምለ ክጅመር እዩ ኣብነታውያን ሓረስቶትን ኪላታት ሕርሻን ንዞባ ሰገነይቲ ኣብ መደበር መርኣያ ባህርያዊ ሕርሻ ዑደት ኣካይዶም ቀነ ውዳቤታት ሃማመተ ዞባ ደቡብ ብውዕውዕ ውድድራዊ መንፈስ ኣብ መንደፈራ ተዛዚሙ ፕሬዚደንት ሩሲያ ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕን ናይ ቴሌፎን ዝርርብ ኣካይዶም ግብፂ ኣብ ወሽመጥ ጋዛ እናገደደ ዝኸይድ ዘሎ ኩነታት ንምፍታሕ ማሕበረሰብ ዓለም ሓላፍነቱ ክወስድ ፀዊዓ ቻይናን ጀርመንን ሻምናይ ዙርያ ስትራቴጂካዊ ዘተ ዲፕሎማሲን ጸጥታን ኣካይደን ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም